ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ንዓይ እስከ እንታይ ኢኻ ጸኒሕካ እስከ ድገሞ። ዋ፣ ኣቲ ኣብ ገዛ ምሽ ክንዘራረበሉ ጸኒሕና፣ ስቕ ደይትብሊ። ኣይብልን ኣታ ኣይብልን። ፍቶ ጽላእ፣ እዚ ኣብ ከብደይ ዘሎ ዕሸል ንዓይ ስለ ዝቐርብ ባዕለይ ሽም ደውጸሉ። ከመይ ገይሩ ንዓኺ ቀሪቡ ንዓይ ይርሕቐኒ? ዘርኢ ዶ ኣይኮነን? ኣታ ስኢልካ ንዘረባ ኣይተራጉም። ወላ ዘርእኻ ኹን፣ ኣነ ን9 ወርሒ ሙሉእ ኣብ ከብደይ ጼረ፣ ብዓቕሊ ጽበት መሬት ክሳብ ዝጽልምተኒ ዝወልዶ ሕራይ። እዚ ደኣ እሞ ኣነ ባዕለይ ዶ ገይረዮ? ሕጊ ተፈጥሮ ዶ ኣይኮነን? እንታይ ኢኺ ንዓይ ተጉባዕብዕለይ? ኪዲ እሞ ነዴኺ ሄዋን በልያ። ኣታ እሞ እብለካ ኣለኹ፣ እዚ ዕሸል ብቐረባ ብዕትብቲ ከይተረፈ ምሳይ ስለ ዝራኸብ ባዕለይ ሽም ደውጸሉ። ናይቲ ቅድሚ ሕጂ ዝነበረ ባዕልኺ ውጺእክሉ። ሕራይ እቲ ናይ ሰብኣይ ክብርስ ይትረፍ። በብተራኸ ከነውጻሎም ኣይንኽእልን? ወላ ኣብ ሳልሳይ ከማን እቲ ዕድል ንዓይ ዝተሓዘ እዩ። እሞ ሞይትካ በልኒ፣ ሞይትካ በልኒ። ዘይተቐብረስ ዘይሞተ መስሎ ትብል ሊዳ መሓዛይ። እንታይ ማለትኪ እዩ? ዘይተቐበርካ ኾንካ እምበር ቀደም ኢኻ ሞይትካ ማለትኪ ድዩ? ሰበይቲ ለባመይ ስለ ዝብል ክእምተልካ እምበር ክድርጉሐልካ ይጸበ። ኣቴ እቲ ባጫ ክሞ ጽንሓልኪ፣ መጽሓፍ ቅዱስ እውን ሰብኣይ ርእሲ ሰበይቲ እዩ ዝብል። ሰበይትኻ እግሪ ሰብኣያ ዶ ብል? ኣቲ ደመይ እንዶ ኣይተፍልሕኒ። ኣታ ወላ ሸረኽረኽ በል፣ ሕራይ ሸረኽረኽ በል። እንታይ ከምኡ ክትገብር? ኣቲ ንመን ተኣማሚንኪ ኢኺ ኣፍ ኣፈይ ትምልሲ ዘለኺ? ንነብሰይ፣ ንነብሰይ ተኣማሚነ። ንመን ደኣ ክኣምን? ምሽ ከም ቀደምኪ ንባባ መዓረይ ተኣማሚነ ደኣ ደይ ትብሊ። ተጠንቀቕ፣ ባባ መላዕልትኻ ኣይኮነን፣ ሕራይ። መን ዶ ኸብር? መን ኸብር? ውይ፣ ኣታ ነብሱ ዝንዕቕ እባ የለን። 24 ካራት። ደሓን፣ ላግጽኽሞ መዓልቲ ክተጸበይሉ። ክትፈትዊ ክትጸልእ ግን እዚ ኣብዚ ከብድኺ ዘሎ ዕሸል ሽም ባዕለይ ከውጻሉ። ኣነ ኸኣ ባዕለይ ከውጸሉ እብለካ ኣለኹ። ኣነ ስለ ዝኾንኩ ሰብኣይ ባዕለይ ከውጻሉ እብለኪ ኣለኹ። ኣነ ስለ ዝኾንኩ ዕጥቕቲ ሰበይቲ ባዕለይ ከውጸሉ። ኣነ ድማ ባዕለይ ከውጻሉ እብለኪ ኣለኹ። ባዕለይ ከውጸሉ። ባዕለይ ከውጻሉ እብለኪ ኣለኹ። ኣነ ከውጸሉ። ደሓን ንርኢ። ንርእዋ። ሰብ ኢሎሞ፣ ሰብ ኢሎሞ። እዋይ ሸዊት፣ ሸዊት ስገም ተመሲሓ ዘይትድረር ዝነበረትሲ፣ ሳላ ኣሕዋተይ ኣብ ደገ ዘለዉ፣ ምስ ደገ ዘለዉ ኣሕዋታ ዘላለይዋ ሳብ ልዕሊ ሮቤል ሓወይ ቸቸ ክትብል ጀሚራ። ሮቤል ኢልኩም ኣይትጸውዕዮ። እቲ ስሙ እኳ እዩ ዘንዕቆ ዘሎ። መን ኢለ ደኣ ክጽውዖ? ደሓን ናቱ፣ ምሂዘላ ኣለኹ። ኣነ መብራት ኣነ፣ ኣሽንኳይ በዛ ጽያቕ እዚኣ፣ እታ ኣንስተይቲ ሃመማ ፈልየ እየ ዝፈልጥ። ስም ሓውኺ ብጋዜጣ ናብ ደምሳስ ክንቅይሮ ኢና። ኣየ ብርሒ፣ ኣየ ብርሒ። ከመይ ዲኺ ማማ? እዛ ሽም ድማ ኣቐዲምካ ራዕዲ ንምፍጣር ክትሕግዘና እያ። ደምሳስ ምስ ሰምዐት ፈርፈር ክኣትዋ እዩ። ኣንቲ ፈርፈር ተዘይኣትዋሲ ገጻ ትድምሰስ። እዛ ቂሓ ናብ ማዳን ትውሳስን ትቕየር። ወይ ማዳ፣ ናብ ዜብራ እምበር ክንቅይራ ናብ ዜብራ። ኣቲ ቀደም እውን እኮ ኣቦኺ እዩ። ኣነ ስለ ዝኾንኩ ሰብኣይ ነዚ ወደይ ኣነ እየ ስም ዘውፅኣሉ ኢሉኒ እምበር ኣነሲ ደምሳስ ንበሎ ኢለ እየ ነይረ። ስምዕኒ እንዶ ማማ ክነግረኪ። ንኸመይ ደኣ ደምሳስ ክትብልዮ ደሊኺ? ቀደም ኣብ ዓዲ ደምሳስ ዝበሃሉ ጎረቤትና ሰብኣይ ሰብኡት እዮም ነይሮም። ኣሽንኳይ ዶ ሰበይቶም እየ ዝብለኪ ዘለኹ፣ ኣብቲ ከባቢ ዝነብር ቁሊሕ ኢሉ ዝሪኦም ኣይነበረን። እዚ ወደይ ከኣ ከምኦም ክኾነለይ እየ ደልየ ነይረ። ምስ ኣቦኹሞ ዓወት ኣበየሎ። ነህለኪ ሮቤል ኢሉ ኣፉ ብሮቢኖቶ ከም ዝዕጾ ገይርዎ። ወረቤ ዓዲ እዩ ተራእዩ። ሰብኣይ ከሎ ሰበይቲ ሽም ክተውጽእስ ኣበይ እዩ ተራእዩ? ከመይ ኢላ ድያ ኒዓቃቶ ሞይታ? ኣንቲ ነቲ ቀዳማይ ቆልዓ እውን እኮ ባዕላ ስለ ዘውጽኣትሉ እዩ ምስኪናይ ኣብ ዘይመዓልቱ ንዓዲ ዝገይሩ ዕዝር ኢሉ። በሊ እስከ ጌና ምጅማራ ደኣ ተመስገን ኢላ ተውጽእ። ኣቲ ማማ ሓቅኺ እባ። ተመስገን ደኣ እሞ ኣብ ሕሳስ ልደ እምበር ኣብ በኹሪ ዶ ከወጽእ እዩ? ወይ ኣነ ወደይ፣ ወይ ኣነ ወደይ። ንሳ፣ ኣቦኣ፣ የሕዋታ፣ ተተዘራሪቦም ጠቕ ከብልዎ እቲ። ትሕሉስ ኣቦኣ እምበኣር ከኣ ከምዚ ገይሩ። እዚ ግን ክትፈልጢ ደለኪ ማማ ሕመቕ ናይ ባባ እዩ። ኣንታ ኣቦኺ ደኣ ደየባና እዩ ሰብኣይ ዝኸውን። ኣብ ደገ። ሓቅኺ። ኣብዚ እዩ በራዕራዕ ጠራዕራዕ ዝብል እምበር ኣብ ደገኸ ቆራዕራዕ እዩ ዘብል። ናብ ኣቦኺ ጥራሕ ኣይተሳብቢ፣ ናብ ኣቦኺ ጥራሕ ኣይተሳብቢ። ዋ። ብዘይካይ መን ደሎ እዩ ብጎኒ ደው ዝበለ? ንስኺ ንባዕልኺ መሓዛኺ እንድያ። ምሽ ብኣኺ እዩ ተላልይዋ? እወ። እንታይ ዝገበርክዮ ኣለኪ? ንዓይ ደኣ እሞ መን ነጊርኒ? ኣበይ ኮይና ክንነግረኪ? ኣብዚ ገዛ ደለኺ ኢኺ። መሓዛይ ተመርዓወት ተሓነንኩ። መሓዛይ ተመረቐት ተፈሸልኩ። ተቖነንኩ ክትብሊ ትውዕሊ ዘለኺሲ ኣብዚ ገዛ ኣለኺ? ካብ ሕጽኖት ዶ ኣይኮንኩን ኣምጺኤኪ? ዋ፣ ኣቲ ማማ፣ እዚኣ እንታይ ክትገብር ድያ ተፈጢራ? ምደወልክለይ እሞ ኣብቲ ደላቶ ቦታ ከይደ ክልተ ዓይና ምበንቆርኳ ነይረ። ኣቲ፣ ኣቲ፣ ኣብዚ ኩሉ እኮ ኣይምተበጽሐን፣ ኣብዚ ኩሉ ኣይምተበጽሐን። እታ ፖሊስ ንኹሉ ብሓደ ዓይኒ እዩ ዝርኢ በሃሊት ሓፍትኺ ኣብታ ቤት ጽሕፈታ ወሲዳ ኣሳራጢ፣ ኣሳራጢ እንተተብላ እኮ ከምዚ ኮይና ኣይምሻደነትን። ኦይ፣ እዛ መንገብገብ ደይብላ መልኣኽ ደኣ ኣይፈለጥክያን እምበር ማማ፣ ናባና ናባና እያ ተወዚዓ ዘላ። ደሓን ደሓን፣ ነዚኣ እንተዘይኮይነ፣ ኣይ ኣነ እየ ክትርእይኒ እንዲኺ። ሕጂ ማማ ዝኾነ ነገር ተሎ ደውልለይ። ኣይወዳእኹን መፅየ ቻው። ኪዲ ሕራይ፣ ንባዕልኺ ደኣ ከይትምርዓዊ፣ ዘመርዓዊ ተማሙኺ፣ ኪዲ ደኣ። ሰብ ኢሎሞ፣ ሰብ ኢሎሞ። ኢታ ባባ፣ ናበይ ደኣ ኣልካ? ዋ፣ ናብ ስራሕ እምበር ናበይ ደኣ? ንስኻ እምበር ናበይ ደኣ ኣልካ? እሂ፣ ገዛይ ክመጽእ ኣይክእልን ድየ? ናበይ ናብ ገዛ? ናብ እንዳ ዓሉነይ፣ ናብ መብራተይ። ድፉርዙንከ? ዋይ ተካል ሞት! እቲ ገዛይስ ብኣይ ተሪፉስ ብሰበይቲ ክጽዋዕ? እንታይ ደኣ እሞ ናበይ ደሊኻ ትብለኒ ደኣ? እንታይ ደኣ ክብለካ? ሓዳርኩም ምስ ወጻኹም ገዛ ክራይ ስለ ዝሰኣንኩም መምስ ስድራና ንጽናሕ ተባሂልኩም ምሳና ትቕመጥ ነይርካ። ኣታ ባባ ግደፈና እንዶ ንንፈልጦ ሓቂ ትድገመለይ። ምስ ስድራይ ምቕማጥ ጸሊአዮ፣ ሓዳረይ ኣውጻኒ ኢላትኒ። ኣነ ኸኣ ገዛ ተኻርየላ። ኣነስ እንታይ ደኣ ኢለካ? ዘፋነኻዮ ጋሻ ይመለስካ። እሞ ሕጂ እንታይ መምጺእካ? ዋ፣ ነዛ ኮፍ ምባል ከሊኣትኒ። እሂ፣ ብደውካ ትነብር ኣለኻ? እዘን ክልተ ሳምንታት ምሳኣ ዝገበርኩዋ ናይ 2 ዓመት ሕማም ሓሚመ። ዋይ ጸወታ! ገና፣ ገና፣ ገና ኣበይ በጺሕካዮ? ኣታ ኣነ በዴኻ ከመይ ድየ ቆሲለ? ሓዳርሲ ምቁሕ ይፈትና። ናይ 2 ዓመት፣ 2 ዓመት፣ ገና ናይ 20 ዓመት ሕማም ይጽበየካ ኣሎ። ደሓን፣ ንሳ እንታይ ገይራ? እዚ ኩሉ ኸኣ ብሰንክኻ እዩ። ብሰንክኻ? ኣነ ደኣ እንታይ ገይረ? ወለከ ተረካቢ ዓድዮ። ሮቤል ኢልካ ሽም ከተውጻለይ ኣይነበረካን። እንታይ ደኣ ክብለካ ነይርኒ ኣቤል? ኣቤል፣ ሓቅኻ፣ ብደንጎላ ጨፍጭፍካ ከተቕትለኒ ምሽ? ኦ፣ እሞ ቃየል ክብለካ ነይርኒ። ኣርዓዶምስ ናበይ ምስ ከደካ? ኣሸብርከ እንታይ ኮይንካ? በዓል ደምሳስ ወኒጨ ኣንበስ ሓየሎም ከለዉኻስ ሮቤል ኢልካ ከተውጻለይ? ሮቤል ሽም ብሽኮቲ? ኣንታ ሓሚምካ ዲኻ? ንትርጉም ናይ ስሙ ዝመስል እዚ መን ኢኻ ርኢኻ? ኣሎ መሊኡ። ሽም መራሕ ጥዋፍ ኣብርህ እንዲ ግዲ። እሞ ከምኡ ተኾይኑ ደኣ ከም ብሩኽ ወዲ ኣኮኻ ክፉእ ግብሪ ኣሎ፣ ከም ቅዱስ ወዲ ኣሞኻ ርኹስ ፍጥረት ኣሎ፣ ከም ብርኽቲ ጎረቤትና ቁራጽ ሸይጣን ኣላ፣ ከም መቐረት ጓልያ ሳንኪኤል እዚ ዓንዴል መልሓሳ ክፉእ ግብሪ ኣላ። ወይለይ ሓቅኻ፣ ፍትዊ ወዲ ሓወቦይ። ኤይ፣ ፍትዊ፣ ፍትዊ፣ ኣብ ዘይፍትዊ፣ ፍትዊ። ኣታ እሱ ደኣ እንታይ ፍትዊ? ቁልዊ እንጣጢዕ ዶ? ሰብ ኢሎሞ፣ ሰብ ኢሎሞ። ሸዊተይ፣ ናብ ዘምጻኹኺ ምኽንያት በቲ ሓደ ክትናፈሲ፣ በቲ ሓደ ኸኣ ክቋየቐኪ ስለ ዝደለኹ እየ ናብ ዘምጽኤኪ። ዋ፣ ይህ እንታይ ገይረ? ካብ መኣስ እዚ ጠባይኪ ዝቀያየር ዘሎ? ንሮቤል ማዕረ ክንደይ ዲኺ ትጽለሉ ነይርኪ? ኣቲ እሱ እንዲ ደኣ እሞ ብጣዕሳ ኣሕርር ኣቢሉ ሃጽ በለ ዘብለኒ ዘሎ። ኣነስ ናይ ብሓቂ ብናይ እዚ ፍቕሪ ዓበድበድ እብል ነይረ። እምበር ዶ ኣነ ዝፈልጠኪ ናይ ብሓቂ ሸዊት ኢኺ? ሊዱ፣ ኣምላኽ ንድሕሪት ክትመልስዮ ትደሊ ነገር እንተሎ ሓንቲ ዕድል ክበኪ ተዝብለኒ ነይሩ፣ ዕድመ ይመለሰለይ ከማን ኣይምበልኩ። እንታይ ደኣ ምለሰለይ ምበልክዮ? መዓልቲ መርዓይ መሊስካ ዘይምርዑው ትግበረኒ ምበልኩ። ክሳብ ክንድኡ ዘማርር ደኣ እንታይ ድዩ በዲልኪ? መቸም ብዝቆሎ ጥጥቆ ስም ናይ ምውጻእ እሞ ድማ ገና ናይ ዘይተወልደ ቆልዓ ኣይመስለንን። ኣንቲ ኮንክቲ ኩትር ጽልእ ስለ ዘለኒ ምኽንያት ናይ መፈላለዪ ትኾነኒ ኢለ እምበር፣ ኣነ ሸዊስ ብዛዕባ ዘይተገዝአ በጊዕ ዓብዪ ንእሰሮ ዝዓይነቱ ክትጥዕካት ኣይክትሓስቢ። እሞ ስጋብ ክንዲ ዘፈንፍን ደኣ እንታይ ረኺብክሉ? ምስ ካልእ ሰብ ፍቕሪ ሒዙኒ ጥራይ ከይትብልኒ። ምስ መን ክሕዘንቲ? ምስዞም ወረጃ ማዕሮታት? ኔበልየን በጃኺ፣ ሰብኣይ ዝበሃል እዩ ጽሊእኒ ዘሎ። እሞ ንገርኒ፣ እንታይ እቲ ምኽንያት? ካባይ ዝሕባእ ድዩ? ንክትዛረቦ ዘሕፍር እዩ። ተመርዒና ኣብ ገዛና ምጽናሕና እዩ ሃሲና። ሕጂ ብሓንሳእ ክንነብር ምስ ጀመርና ግን በቃ እቲ ጉድ ከም ጸሓይ ቀትሪ በጣዕጣዕ ኢሉ። ሕራይ፣ እንታይ እቲ ጉዳይ? ኣቲ ሰብኣይ ኣይኮነን። ውይ፣ ኣነ ናይ ብሓቂ ነዚ ሰብኣይ ኢለ ሓቒፈ ይሓድር ነይረ። ነዛ ነብሰይስ ከመይ ፈንፊነያ ኣለኹ መስለኪ? ኣቲ ሸዊት፣ ኣሻቒልክኒ እኮ። እሞ ክትጸርፍኒ እንዲኺ። እንታይ ኮይነ ክጸርፈኪ? እዚ ሙሽሙሽ ከም ጸልማት ገይሩ ዘፍርሖ ዘየለ። ለይቲ ይትረፍ ሽቓቕ ክሸይን ክወጽእ ናብዛ ካንሸሎ ይቕልቅል ደይብል። ብዙሕ ግዜ እየ ከሽክዓኒ ፈቲኑ። ሓደ መዓልቲ ግን ዝተበከለ መግቢ በሊዑ ምስ መጸ፣ ኣብ ባዞ ክጽሕጽሕ ምስ ሓደረ፣ በቃ ሽዑ እቲ ጉዱ ተቓሊዑ። በዓል ድዩ ነጊርኪ? መን ደኣ? ሸዊተይ በጃኺ ስተርኒ። ጸልማት ልዕሊ ኹናት እዩ ዘፍርሐኒ። ብሰንኪ ናይ ጸልማት ምፍራሕ ሕማመይ ካብ ክንደይ ዝደልዮ ነገራት እዩ ተሪፈ። ኢሉ ጀረብረብ ምስ በለ፣ ከመይ ድየ ንዒቐዮ? እዚ ሙሽሙሽ ጸልማት ዘይደፈረ እዩ ንዓይ ሸቖጥቆጥ ድእትወለይ ነይሩ። በቃ ብጣዕሳ ሕርር ኢለስ ንዒቐዮ ክመውት። ሸዊት፣ ልዕሊ እቲ ስኺ ንሮቤል፣ ኣነ ንዓኺ መሓዛ ኢለ ምሕሳበይ፣ ኩሉ ጸገመይ ምሳኺ ላዘብ ምንባረይ ጣዒስኒ። ንነብሰይ ከኣ ንዒቑኒ። ይሃነ ኸይረ። ቃል ኪዳን ማለት እኮ ሰብኣይን ሰበይትን ኣብ ነንሕድሕዶም ዘሎ ሃጓፍ ዝመላልእሉ ደኣ እምበር፣ ኣበሮም ምስጢሮም ንደገ ዘቃልዕሉ ኣይኮነን። ወዲ ሰብ ድማ ፍጹም ኣይኮነን። ደሓር ድማ ንሰብኣይኪ ንስኺ ተዘይሰቲርክዮ መን እዩ ክሰትሮ? እስከ፣ እስከ፣ እስከ ብረለ፣ ከመይ ማለትኪ እዩ? እወ፣ ብዙሓት ሰባት ካብ ቁጽጽሮም ወጻኢ ዝኾነ ዝተፈላለየ ፎብያታት ኣለዎም። ገለ ነፋሪት ምስቃል ዘፍርሖም፣ ገለ ኣብ ባሕሪ፣ ኣብ መርከብ፣ ገለ እውን ኣብ ፖላስ ተደይቦም ካብ ላዕሊ ናብ ታሕቲ ዘይጥምቱ እምባታት ዘይሓኹሩ ከም ዘለዉ ኣይትፈልጥን? እምባ፣ ወላ ኣይተረድአንን። ኣነ ሕጅስ ኣብ ባሕሪ ወላ ኣብቲ እቶም ቆልዑት ጀብረቕረቕ ገለ ዘብሉሉ ኣብቲ ገምግም ወላ ኣብኡ እየ ክቐርብ ደይክእል። ስለዚ ንዓይ ፎብያ ኣለኒ ማለት ድዩ? እወ፣ ንሱ እንዲ ፎብያ። ፎብያ ማለት እኮ ፍርሒ ማለት እዩ። ሮቤልከ ይሕምብስ ዶ? ዋ፣ ንሱ ደኣ ዓሳ። ግን እዚ ጉዳይ ምስ ናይ ሮቤል ናይ ጸልማት ምፍራሕ እንታይ ደመሳስል ኣለዎ? ከምቲ ንስኺ ኣብ ባሕሪ እተው ክትበሃሊ እንከለኺ ብፍርሒ ኣንቀጥቂጥኪ ትውጭጪ፣ ንሱ ድማ ናይ ጸልማት ፎብያ ስለ ዘለዎ ምፍርሑ እንታይ የገርመኪ? እምባ፣ ከምኡ ድዩ? እወ፣ ህቡባት ሰባትን መራሕቲ ሃገራትን ከይተረፉ ናይ ነፋሪት ፎብያ ስለ ዘለዎም ዘደቅስ መድሃኒት ወሲዶም ካብ ሃገር ናብ ሃገር ዝጓዓዙ ከም ዘለዉ ኣይትፈልጥን? ኣይፈልጥን። እንታይ ደኣ እሞ ንባባ ከምኡ ምስ በልክዎ ካባይ ዝገደደ ብጸርፊ ዝተሳህሎ፣ እዚ ሰብኣይ ኣይኮነን ኔበለ ይፍትሖ እዩ ድበለኒ። ሸዊት፣ መጽሓፍ ቅዱስ እኮ ሰብኣይን ሰበይትን ወለዶም ገዲፎም ተኣኻኺቦም ሓደ ይኹኑ እዩ ዝብል። ደሓር ድማ ኣቦኺ እኮ ናይ ኣዴኺ እምበር ናትኪ ኣይኮነን። ሊዱ፣ ከይጸላእኪ እባ፣ ዋ፣ ባባ ከይትመጽኒ። ሕራይ ንርኢ። ኣብዛ ሓዳርኪ ንፋስ ኣእቲኺ ምስ ተፈላለኺ፣ ኣቦኺ ሓዳር እንተገይርልኪ ጽባሕ ንርኢ። ካብ ናይ መሓዙትና ተማሃሪ። ዝሓለዩለን መሲሎም፣ ባራ በልዮ፣ ቀርኒ ኣይከብደናን እዩ፣ ጠንጢንኪ ገዛ ክምጽ ኢሎም፣ ሰራሕተኛ ናይ ገዛ ዝቐየርወን እምበር ዝጠዓመን ኣይረኣናን። ሰብ ኢሎሞ፣ ሰብ ኢሎሞ። ሕጂ እንታይ ኢኻ ኮይንካ? ምሽ ሰበይትኻ ነብሰ ጾር እያ ዘላ? ኣይቲ ቀንዲ መምጽኢ ባእሲ ኣይቲ ጥንሲ እንድዩ። ዳይታኸ ካብ መን ድያ ጠኒሳ? ናትካ ኢላትኒ። ካብ መን ደኣ ክትብለካ? ኣዴኻስ ንዓኻ ናትካ ስለ ዝበለትኒ እየ ኣሜን ኢለ ብእምነት ተቐቢለካ እምበር እንታይ መረጋገጺ ደለኒ? ኣታ ባባ ስቕ ኢልካ እንዶ ዓጀውጀው ኣይትበል። ዋ፣ ኣታ ዓጀውጀው ኣይኮነን። ኣዴኻ ንዓኻ ካብ ማህጸና ስለ ዘውጸትካ ወደይ ክትብለካ የጥዕመላ እዩ። እንተ ኣነ ግን ብእምነት እየ ተቐቢለካ ዘለኹ እሞ ከም ኩላቶም ሰብኡት እዛ ዓለም እምነትካ ሒዝካ ኮፍ በል። ኣታ ባባ ኣይሓዝካንን እኳ ዘለኻ። ናይዚ ዝውለድ ዘሎ ቆልዓሲ ስም ኣነ እየ ከውጻሉ ተበልክዋ ነዛ ክትጥሕረኒ ክሳደይ ንኻራ ኢላ። ዋ፣ እሞ ይሕሸኒ እንታይ ኢላ ደኣ ዘይትብትብታ? ንሳ እንታይ ገይራ? እዚ ኩሉ ዝገብር ዘሎ እቲ መንደላይ ተመን ኣቦኣ እዩ። እታ ግደፎ እንዶ ናቱ ግደፎ ባይ፣ ከም ተመን ዕዳጋ ባዕለይ ጆፋዕ ጆፋዕ ዘየብለልካ። ግና ስማዕ እስኪ፣ ናይቲ ዝሞተ ውላድኩም ስም መን ድዩ ውጺእዎ? ናቱስ ደኣ ሕጂ ብህይወት ስለ ዘየለ ኣይነግረካን እየ። በርከ ክትጉሂ ኢኻ እምበር ባዕለይ ኣውጺኣትሉ። እሞ ሕጂ ኸኣ ክትደግም? እንተ ደልያ ተረኣ ሓልያሲ ኣብቲ ሳልሳይ ስም ዘይተውጽእ። ዋላ ኣብቲ ሳልሳይ ከማንሲ ኣየጫንወካን እየ እኳ ኢላትኒ። ዋይ! ኣታ! ኣይንዕቃትካ እንድያ ደኣ እዚኣ ክንቲት ሪኣትካ። ኣንታ ሪሪ፣ ኣነ ሕጂ እንታይ ክሕግዘካ? ደሓን፣ ብምንታይ ንዒቓትኒ ከም ዘላ ፈሊጠዮ ኣለኹ። ፈሊጠዮ ኣለኹ ደሓን። እይ፣ ብምንታይ ንዒቓትካ? ደሓን ፈሊጠዮ ኣለኹ፣ ኣነ ባዕለይ ፈሊጠዮ ኣለኹ። እሞ እንታይ ኢኻ ኮንካ? ብምንታይ ፈሊጥካ? እዚ ንኽዕረ መጀመርታ መጀመርታ ሽመይ ናብ ደምሳስ ክቕይሮ ኣለኒ። ብድሕሪ እዚ ዝውለድ ቆልዓ ኣንበስ ክብሎ እየ። ኣንበሳ! ኣንበሳ ደምሳስ ክበሃል ማለት እዩ። እወ። እሞ ኣነ ሽም ከኣ ቀይሮ። ሽምካ ደኣ እንታይ ኢልካ ክትቅይሮ? ዋ፣ ጎሚዳ! ኣንበሳ ደምሳስ ጎሚዳ ከኣ ንበሃል ኩላህና። ጽቡቕ። እወ፣ ሕጂ ንስኻ ትነኣድ፣ ንስኻ ተተናኢድካ ከኣ ኣነ ምሳኻ እነኣድ። ደይዚ እንታይ ይደሊ? ኣንበሳ ምዃነይ ከኣ ፈታውን ጸላእን ምስክረለይ። ጽቡቕ፣ እዚኣ ጽብቕቲ ሓሲብካ። እ? ካብ ሰበይትኻ ዘይረኸብካዮ ሞጎስ ካብ ካልእ ትረኽቦ። እንታይ ዲኻ ዘኪርካኒ? ቀደም እዚ ሓደ ቅጣው ዝበሃል ወተሃደር ካብ ሓንቲ ባሪስታ ቆልዓ ወለደ። መን ኢልዎ? እንታይ ኢሉ ሽም ኣውጺሉ? ያየ ይራድ ኢልዎ። እ? ያየ ይራድ እንታይ ማለት እዩ? ዝረኣየካ ይርዓድ ማለት እዩ። እ? ዝረኣየካ ይርዓድ ስም ናይቲ ቆልዓ። ምስ ናይ ኣቦ ቅጣው ተደሚሩ ኸኣ ዝረኣየካ ይርዓድ ቅጽዓዮ ማለት እዩ። ኣንበሳ! ኣንበሳ! ኣቦ ማለትሲ ከምዚ። ደይዚ ደኣ ኣነ እንታይ ይደሊ? እሞ ከምኡ ተኾይኑ ደኣ ኣንበሳ ደምሳስ ጎሚዳ ክበሃል እዩ። እሞ ጭርሖ ክንከውን ኢና። ይኹን እንታይ እሞ ጸገም ኣሎ? ሽዑ ዝረኣየካ ሰብ ከማን ይርዕድ። እዋ፣ እሞ ከምኡ ተኾይኑ ደኣ ደሓን እንታይ ክንገብር? ካልእ ኸኣ እንታይ ደልየ ኣለኹ መሲልካ? እወ። እዋ፣ ነቲ ኣቦኣ ኸይድካሲ ኣብ መንጎ ሓዳሮም ኣይትእተዉ፣ ኣፍካ ሓዝ በለለይ። እ? ኣፍካ ሓዝ ከኣ ክብሎ? ኣፉ ሰምሲመ፣ መልሓሱ ቀንጢበ፣ ኣፍንጭኡ ከምዚ ገይረ ወጢጠ እምበር፣ ፍረ ዘረብኡ ከም ዘይስማዕ ኝኛ፣ እንታይ ተጋግየ፣ ሕምቐካኝ፣ ሕምቐካኝ ከብሎ እምበር። ኣታ ባባ፣ ኣፍንጫይ ባባ ሒዝካ እኮ ኣለኻ፣ ይቕንዝዋ ዘሎ ኣፍንጫይ እኮ። ከምዚኣ እየ ከብሎ ደልየ ዘለኹ። ጽብቕቲ፣ ኣነ ደኣ ደይዚ እንታይ ደሊ? እዚኣ ተጌርካ ደኣ ኩሉ ከም ዝገበርካለይ። እወ። ከይደ በል፣ መብራህቲ ኣላ ድያ? ኣላ፣ እወ፣ ኣላ፣ ኣላ፣ ከይደ። ግና ተጠንቀቕ፣ ከይተጽርፈና እብለካ ኣለኹ። ዋ። ሰብ ኢሎሞ፣ ሰብ ኢሎሞ። እንታይ ኢኻ ትብል ዘለኻ? ሕጅስ እቲ ሮቤል ወድኻ ድዩ ሽሙ ናብ ደምሳስ ክቕይሮ ደልዩ? ኣታ እቲ ናይ ሽሙ ምቕያር ባዕሉ ምፈለጠ። ዋ፣ ምስቲ ስሙ ምቕያርስ ኣጠምቐኒ ከይብለኒ እኮ እየ ፈሪሀ ዘለኹ። ናይ ምንታይ ጥምቀት? ዓንዳይ፣ ሽም ምቕያር እንተሎ እኮ ጥምቀት እውን ኣሎ ማለት እዩ። ናይ ምንታይ ጥምቀት ኢኻ ትብል ዘለኻ? ኣንታ ከመይ ኢልካ ኢኻ ካብዚ ሃይማኖት ርሒቕካ ዘለኻ? ኣንታ እንታይ ኢኻ ኮንካ? ብዘይ ጥምቀት ዲኻ ሽም ወጺእካ? እሞ ጥምቀት እኮ ሓንቲ እያ። ጥምቀት ኣይትድገምን እያ። እ? ናይ ብሓቅኻ ዲኻ? በል ሰብ ከይሰምዓካ። ፈውሱ ንሱ ኢልና ሰንበት ሰንበት እቲ እንዳ ባርቤር ምኽፋት ገዲፍካ ኣመት ነብስኻ ግበር። ቤተ ክርስቲያን እናተመላለስካ ተሳለም ኢልናካ። እሞ ጥምቀትስ ሓንሳብ እያ ትትግበር ኢልካያ? ጥምቀት ጥራይ ዘይኮነ ዋላ ቃል ኪዳን እውን ሓንቲ እያ። ችድ በሊ። ኣይፋሕን ኢኻ ደኣ ኣቢልካ። እሞ እዛ ኩላ ሰለስተ ኣርባዕተ ግዜ ተመርዓወት ከዳ? ዋላ 10 ግዜ ትመርዖ። ኣብ ቤተ ክርስቲያን ኣትያ ሓንሳብ ቃል ኪዳን ምስ ኣሰረት ዳግማይ ምእሳር ዝበሃል ነገር የለን። ተኽላንደ ስቕ በል። ዋይ፣ ወዲ ሳላሰ እኳ ብቐዳማይ ሓንሳብ ፈቲሑ ክነሱ፣ ካልኣይ ግዜ ክምርዖ ከሎ ምሽ ቤተ ክርስቲያን ኣትዩ። ይእቶ። ወይለ፣ ኣትዩ ወጽእ እምበሪ መን ክእስሮ? ካልኣይ ግዜ ምእሳር ዝበሃል የለን እንድየ ዝብለካ ዘለኹ። ዶ ትብለኒ? እሞ ጥምቀት እንድሕር ተዘየላ ደኣ ሽምካ ብኸመይ ትቕይሮ? ኣታ፣ ብጋዜጣ ገኒዞም ደኣ ይቕበሩኻ እምበር ብጋዜጣ። እንታይ ማለት እዩ ብጋዜጣ? ኣብቲ ምልክታ ዝብል ዘሎ ናይ ጋዜጣ፣ ኣነ ኩስቶ ወዲ ኩስቶ ክበሃል ጸኒሐ። ካብ ሕጂ ንኔ ግን ኩስቶ ወዲ ኩስቶ ተባሂለ ክጽዋዕ ሽመይ የመልክት ኣለኹ። ዝቃወም እንተሎ ኣብ ቤት ፍርዲ ይቕረብ ዝብል ኣብኡ ትጽሕፍ። በል፣ ሕጂ ኢኻ ኣቕሲንካኒ። ከምኡ እንተኾይኑ፣ ስሙ ዋላ ኣብ ሰሰሙን ይቐይሮ። እምበርከ ኣቦን ወድን ዶ ተጸሊልኩም ሓቀይ? ሽም ምቕያርከ እንታይ ኣድለየ? ሽምና እኮ ወሆይ መበሊ፣ ኣቤት መበሊ፣ ቁሊሕ መበሊ እምበሪ ካልእ ትርጉም የብሉን። ሽምና ብህጻንና ከለና ባህርና ከይተፈልጠ ከሎ ስለ ዝወጸና ኸኣ ንመንነትና ኣይገልጾን እዩ። ዶ። ሰብ ኢሎሞ፣ ሰብ ኢሎሞ። ዋ፣ እዚ ማማ ትብለን ደላ ሓቂ ድዩ? ሓቂ እወ። ደይ ንሱ ደኣ እንታይ የዕብረኒ ኣሎ? ሸዊት በኻይት ሰብ ዝበጺሓ። ከምዛ ገጽ ክትከልኣ ከለኻ በጃኺ እባ ለምንዮ። ኣቲ በጃኺ እባ ዓረቕና ትብል ከም ዘይነበረት ጸጊባ። ንሳ እንታይ ጌራ? ኣነ እየ ለምሊመላ። ኣብዛ ርእሰያ ደይበ ቸይ ቸይ ከም ትብል ጌረያ። ዋ፣ ኣነ ዝገርመኒ ዘሎ ግንሲ፣ ናይቲ በኹሪ ወድኹም ሽም ንሳ ኣይኮነትን ኣውጺኣቶ። ሕጂ ኸ እንታይ እያ ደልያ? ከመይ ጌራ ድያ ሓኪማትካ ሞይታ? ዋይ ምሕካም። ኣቑሲላትንስ ሕጂ ኸኣ ክትቀትለኒ ደልያ። ስምዓኒ እንዶ ክነግረካ። ከመይ ኢላ እያ ግን ማዕረ ክንድዚ ነዚ ሽም ተገዲሳትሉ? ንበዓል ባባ ኣይነገርክዎምን። እቲ ጉድ ድሒሩ እዩ ተረዲኡኒ። እቲ በኹሪ ወደይ ብህይወት ዘየለ። ስም ናይቲ በኹሪ ኣፍቃሪኣ ኣውጺኣትሉ ነይራ። ኣታ ሓቅኻ። ኣነ እየ ቋሕማም ኮይነ ዘይርድኣኒ እምበር፣ ቅድሚ ሕጂ ክትዕንቀፍ ከላ እኮ ተሜ እያ ትብል ነይራ። ምሽ ዶ? እወ። ኣሕ፣ ዋይ ቀኑ። ዋላ እዛ ቢኬሪ ካብዛ ኢዳ ሞሊቓ ተተሴራ ሮቤል ኢላ ኣይትፈልጥን እያ። ሕጂ ኸኣ እሞ ንዓኸ መን እዩ ሽምካ እንዳበለት እያ ትጽውዓኒ ዘላ። ኣሕ፣ ኣቐዲምካ ክትነግረኒ ነይርካ። እምበኣር ናይ ኣቐዲሙ ዝሞተ ኣፍቃሪኣ ስም ኣውጺኣ እያ ንወድኻ ከሪባቶ ዘላ። ኣቲ ስቕ ኢልኪ እንዶ ቁስለይ ኣይትርገጽኒ። ወድኻ ኣይትበልኒ። ወላ ሓንቲ መረጋገጺ የብለይ። ኢሂ፣ እንታይ ዝበጻሕካዮ ነገር ኣሎ ድዩ? ሓደ መዓልቲ ሓደ ወዲሲ ቁሩብ ዓማሚሩ ገለ ኣብ መንገዲ ጠጠው ኣብለኒ። እዚ መልክዕ እዚ፣ እዚ ገጽ እዚስ ኣበይ ሸይፍካዮ ትፈልጥ ኣይብለንን? ኣበይ ሸይፍካዮ? ኪድ ንመስትያትኩም ሕተቶ ዘይትብሎ? ኣቲ ከምኡ ዘይኮነ። እቲ ምፍራይ ናይ የዒንቱ፣ እቲ ትሪ ፍንጭኡን እዝኑን፣ እቲ ቅርጺ ናይ ኢዱ ቅምጥ ኢሉ ነቲ ቆልዓ እዩ ዝመስል። እዋይ ረቡ ሓወይ። ካብ ሓሙሽተ ናይ ስምዒት ሕዋሳት ኣርባዕተ ተወሲዱ ደኣ እንታይ ገዲፍልካ? መልሓሱ? እ? እዋይ ኣርባዕተ ብሓደ። እዋይ ገለ ክንሰምዕ ኢና። ዋይ፣ ኣቲ እታ መልሓሱ እውን ስለ ዘየቐልቀላ መን ርእይዎ ኢልኪ ኢኺ? እዋይ ረቡ ሓወይ ተዘሚትካ። እዋይ ብደውካ ተቐቢርካ። 5 ብ0። ረቡ ሓወይ፣ እዚ ናይ ሕጂ ኸ ናትካ ድዩ? ኣቲ እንታይ ፈሊጠ ኢልክኒ ኢኺ? ገና ዘይተወልደ ዘሎ። ሰብ ኢሎሞ፣ ሰብ ኢሎሞ። ኣንተ እንታይ ዲኻ ዘኪርካኒ? ሕራይ እንታይ ዘኪረካ? ቅድሚ 30 ገለን ዓመት ኣቢሉሲ ኣብ ገዛውትና ሰብኣይን ሰበይትን 3 ዓመት ውላድ ዕጭ ምስ በሎም እንዳ ማርያም ከይዶም ይጽልዩ። ሕራይ ማርያም ከ ሰምዓቶም ዶ? እወ፣ ግና ኣብ ድቂ ከሎ ዘርአ ማርያም ኢሎም ይጽውዕዎ። ከይተወልደ? እወ፣ ከይተወልደ። ደሓር ምስ ተወልደ ወልደማርያም ኢሎም የውጽኡሉ እሞ፣ ኣብ ጥምቀቱ ኣባት ነብሱ ወልደማርያም የሱስ ክርስቶስ፣ ፍረማርያም ደኣ በልዎ እብልዎም። ኣንታ እንታይ ዝበለ ኮለል እዩ? ኣንታ ጽናሕ እንዶ። ደሓር እግሪ ምትካል ምስ ደንጎየ ተኽለማይራም ይብልዎ። ደሓር ከም ትምኒቶም እግሪ ተኺሉ፣ ትምህርቲ ድቁና ተማሂሩ፣ ኣቡን ዲያቆን ክቐብእዎ ከለዉ ገረማርያም የውጽኡ። ደሓር ዘይሓፍር ድሙ ገረማርያም ስሙ ክበሃል ምስ ሰምዐ ናብ ዓንዳይራም ይቕይሮ። ደሓር ተኽላቡ ዕጽር ዕጽር ኣብላ። ኣንታ ጽናሕ እንዶ። ደሓር ናብ ስደት ይኸይድ እሞ ነዊሕ ግዜ ደሃይ ኣጥፊኡ ድሕሪ ምጽናሕ፣ ደሓር ቴሌፎን ናብ ኣቦኡ ደዊሉ ኣቦ ምስ በሎ፣ ደሓር ኣቦኡ ኣንታ ዓንዳይራም ወደይ ብሓቂ ኣለኻ፣ ኣንታ ብህይወት ኣለኻ ኣብዛ ምድሪ ምስ በሎ እንታይ ድዩ ኢልዎ? ኣየ እንታይ በሎ፣ እንታይ በሎ፣ እንታይ ኮለል እዩ? ኣደ ማይራም ከይትብለኒ ኢልዎ። ዓንደ ማርያም ዘይኮነ መን ደኣ ክብሎ? እዋ፣ ኣነ ኣብቲ ስደት ሃብቲመ ስለ ዘለኹ፣ ዓንዳይራም ዝነበረ ሽመይ ቀይረዮ እየ፣ ሃብተማርያም እየ ተባሂለ ዘለኹ ኢሉ ስሒቕዎ ንብለካ። እሞ ዘይሩ ዘይሩሲ ካብታ ማርያም ከኣ ዘይወጽእ ስቕ ኢልካ ኮለል። ኣንታ ዓንዳይ ዓርከይ፣ ስም እኮ ኣብ ገሊኡ ሰባት ፍሉይ ክብርን ቆላሕታን እኮ እዩ ዘለዎ። ወረ ካብኡ ሓሊፉሲ፣ ንሃገራት እውን እቲ ሽም መለለይአን መዘከሪአን መፍለጢአን ይኸውን እዩ። ንኣብነት ሕጂ ቺን ኪን ሂን እንታይ ኢልካ? ቻይና። ናይ ቻይና እዋ። እንድሕር ጎርባቾቭ፣ ክላሽንኮቭ፣ ሲማኖቭ፣ ኮፍ ጎፍ ተይልካ ኸ? ሩስያ። እዋ፣ እንታይ ዋ? ናትና ኸኣ ከምቲ ትፈልጦ ንዓና ዝመስል መጸውዒ ስም ኣለና። እሞ እኮ በስማትና ዘይኮነ፣ ብባህርናን ብተግባራትናን ኢና ክንምካሕ ዝግብኣና። ኣታ እሱ ደኣ እሱ እንድዩ። ግናሲ ክንደይ ስድራ ድዮም ዘዝወለድዎም ስለ ዝሞትዎም፣ ንኽዓብይሎም ተባሂሉ ጎደፋይ፣ ኣድጎይ፣ መሃንዘል ምስ በልዎም፣ ኣብ ትምህርቲ መሳትኦም ስለ ዝጨርቁሎምን ስለ ዝስሕቅዎምን ኣብ ትምህርቲ ክንደይ ድዮም ዝደኽሙ? ንሱስ ሓቅኻ። እንታይ ድዩ ዝበሃል መሲልካ? እወ። ኣዴኻሲ ኣብ ሽም ኣይትወጽዕካ እዩ ዝበሃል። እንታይ ዲኻ ዘኻኺርካኒ? ቅድሚ ናጽነት እዩሲ። ሃየ፣ እሞ እንታይ ኮነ? ኣንታ ሓደ ኤርትራዊ ኣብ ኣዲስ ኣበባ እዩ ነዘን ሰለስተ ኣዋልድ ደቁ ኣሽማት እንታይ ኢሉ የውጽኣለን መስለካ? ነታ በኹሪ ኤርትራ ይብላ። እረ። ነታ ካልኣይቲ ናጽነት ትብላ። እረ። ነታ ሳልሰይቲ ኸኣ ትርከብ ኢሉ ሽማ የውጽኣለን። ዋእ! እንታይ ትብል ኣንታ? ኣንታ ከም ኤርትራዊ ሕጹብ መዓንጣ እኮ የለን። ኣንታ ኣብ ማእከል ዓዶም ኣብ ኣፍንጭኦምሲ ብትብዓት ነዚ ስማት እዚ ኣውጺኦምሎም። ወረ ኣብቲ ግዳም ወጺኡ መታን ዝኹሉ ሰብ ክሰምዓሉ ዓው ኢሉ፣ "ኤርትራ ናጽነት ትርከብ" ኢሉ ይጽውዐን እሞኒ፣ ወዮም ቆልዑ ኸኣ ልክዕ ከምዚ ባንዴራ በል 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 እናበላ፣ "ኣቤት ባባየ" እናበላ መጽኦ እንታ። ኣታ እዚ ኤርትራዊ እዚ ብኹሉ መዳይ እኮ ኣይተቓለሰ። ወይለ፣ ርኢኻ ኣስማት ከተውጽእ ከለኻስ ከምዚ ትርጉም ዘለዎን ተውጻእካ እምበሪ፣ ከምዚ ናይ በዓል ወድኻ ስእልካ ሃጠው ቀጠው። እሞ ድማ ኣብዚ ምዕቡል እዋን ከምዚ ኣብሖ ዝኾነ ሓሳብ ዝሓዝቡ መንእሰያት ኣለዉ። ኣታ፣ እቲ ናይ ኣስማት ወዲ ኣስማት ከምቲ ዝበልካዮ እዩ። ኣነ ግና ንትቡኣ ረኺበ ልክዕ ልክዕ ከስምዖ እየ እብለካ ኣለኹ። ኣድላይ ተኾይኑ እውን ክስምስሞ እየ እብለካ ኣለኹ። ኦይ፣ ደበጭ፣ እስኪ ምስ ዕድሜኻ ዝኸይድ ዘረባ ተዛረብ። ወይለ፣ ክንደይ ሓዳር እኮ ብሰንኪ ወለዶም ክበታተና ንርኢ ኣለና። ስለምንታይ ኢና ኣብ ናይ ደቅና ሓዳር ጠብለቕ ጠብለቕ እንዳበልና ሓዳር ደቅና ንዘርግ ዘለና? ስለምንታይ ንሳቶም እቶም ቆልዑ ባዕላቶም ሓዳሮም ክኣልዩ ዘይንሓድጎም? ተኽላ ስቕ ኢልካ ንስኻ ኣይትወራዘ። ዋይ፣ ኣብ ገሊኡ ሓዳር እኮ ፍትሕ ፍታሕ እኮ እዩ። እወ፣ ኣብቶም ሰብ ሓዳር እኳ ፍትሒ ክኸውን እንተኸኣለ፣ ኣብቶም ቆልዑ ግን ፍትሒ ዝኾነ ፍትሕ ኣይተራእየን። እወ፣ ደሓር ከኣ እኮ ሰባት ምስ ወለድና ንደቅና እምበር ንዓና ክጥዕመና እኮ ኣይኮናን ንነብር። ዶ። ሰብ ኢሎሞ፣ ሰብ ኢሎሞ። ኣነ ገሪሙኒ ዘሎ ግንሲ፣ ሓራይ እስከ ነቲ በኹሪ ወድኹምሲ በኹሪ ፍቃሪ ኣሽም ኣውፅያትሉ። ዶስ ነዚ ኸ ስለ ዝሞተላ ተመስገን እያ ክትብሎ ደልያ? ኣብ ሽም ምፅዋዕ ዘይበፃሕና፣ ተፈኻኺርና ኢና ስቕ ኢልና። ኣነ ከም ዝመስለኒ ግን፣ ድሕሪ ተመስገን ዝሓዘቶ ዓርካ ሽም ከተውፅኣሉ ደልያ ትኸውን። እዋይ ረቢ ሓወይ፣ እሞ ንመበል ክንደይ ውላዳ ደኣ ሽምካ ክተውፅኣሉ? ኣታ ሓግዝና እባ፣ ሮቤል ሮቤል ኢሉ ክፅዋዕ። ኣታ እንታይ ፈሊጠ ኢልካኒ፣ ገሪሙኒ እንድዩ ዘሎ። ደሓን ኣይግረምኪ። ኣነ ምስ ከለኹዋ ካብቲ ብድሕረይ ትምርዓዎ ምስ ወለደት ብሽመይ ተጸዋዕያ። ከይመትካ እኮ ምስጋና የለን። ሓራይ ስምዓኒ እንዶ። እቲ ናይ ሽም ምቕያር ጉዳይ ከተጌርካ? ኣብ ቦትኡ ኣሎ። እይ ንስኺ እንታይ ኢኺ ክትብሊ ደሊኺ? ኣይከውንን'ዩ እንዳበልኪ ዲኺ ትዋራዘዪ ደሊኺ? ናይ ምንታይ ምኽላይ? ኣነ ደኣ ሽም ከማርጸካ ኢለ እየ እምበር፣ ሓቂ ዘረባ እኮ ረቢ ሓወይ፣ ሽም ሃስዮምኻ እዮም። ሽምሲ መልኣኽ እዩ ዘውጽኦ ዝበሃል ሓቂ እዩ። ከም ሽምካ ሰላማዊ ስለ ዝኾንካ ኣላ ኣብ ርእስኻ ቸይቸይ ትብል ኣላ። ኣበይ እሞ ሓየሎም ኣሕፈሮም ጎሚዳ ክትበሃል። ደሓን ኣነ ሽም መሪጸ ኣለኹ እንዶ እስኪ ክወዳደር እንታይ ተቐይርክዋ ትሕሸኒ? ኣነ እኮ ፍልይ ዝበለ ሓሳብ እዩ ዘለኒ። ምኽንያቱ ብዙሓት ኣሕፈሮም ዝበሃሉ ሰባት ንባዕሎም ሓፋራት እዮም። ብዙሓት ሓየሎም ዝበሃሉ ድማ ሓይሎም ደኺሙ ብድኹማት ሰባት ክጭፍጭፉን ክድርዓሙን ስለ ዝረኣኹ ናትካ ዲዛይን ወይ ቅዲ ተተውጽእ እየ ዝብል። እዚኣ እኻ ጽብቕቲ ፍልይቲ ኩርናዕ። ኣበግስኒ እስኪ፣ ኣበግስኒ። ኣነ ዝብል ዘለኹ ደኣ ዓንደረቦ፣ ደባስ፣ ጋኑ፣ ሳጡ፣ ዳቡስ። ሳጡ፣ ጋኑ፣ ዳቡስ ማለት እንታይ ማለት እዩ? ዋ፣ ሳጥናኤል፣ ጋኒን፣ ዲያብሎስ። ዋ፣ ኣቲ እስኺ ፈታዊተይ ዲኺ ጸላኢተይ? ኣነ ከምዞም ትብልኒ ዘለኺ ሰብ ድየ? እሞ ከምኡ ስለ ዘይኮንካ እያ ኸኣ ትጻወተልካ ደላ ንብለካ ኣለና። ኖ፣ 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 እዚኣስ ኣይትኸውንን እያ። እሞ ሕራይ፣ ሰርሰሮም፣ ኣጨነቖም፣ ዓበሶም፣ ደኮሮም። ቁሩብ እዚ ኸማን ሓይሽ። በቃ፣ ሽምካ ናብ ከምዚኣ ተቐይርካዮ እሞ ረቢ ሓወይ፣ ኣይኮነን ዶ ክትደፍረካስ ይትረፍ እሞ፣ ሽምካ ክትጽውዖ ከላ ከማን ክትፈርሓካ እያ። የስ! ዊንታ ሓብቱ፣ ዴዚ ደኣ እንታይ ይደሊ ካልእ? እሞ እንታይ? ኣነ ኸይደ ሕጂ ከዘራርጣ ዶ ወይስ ክጅልጣ? ኖ፣ ኖ፣ ኖ። ወላ ሓንቲ ከይትዛረብያ። ንሱ ፈሪሕኒ ንሓፍቱ ሰዲዱ ኣዘራሪጥኒ ኢላ መሊሳ ክትንዕቐኒ፣ ንስኺ ስቕ ኢልኪ ኢኺ ትዕዘብያ። ስቕ። ሰብ ኢሎሞ፣ ሰብ ኢሎሞ። ኣቲ ሊዱ፣ እዛ ሶላና ደኣ ከመይ ኢሉ እዩ ከፊእዋ? ኣይ ወሰሉ ጽብቕቲ፣ ካብታ ተፋቲሓ ናብ እንዳ ስድራኣ ተመልሰት ፈጺሙ ይጥዓማን። እሞ እንታይ ኮይና? ምስ ሰይተቦ ትነብር ከም ዘላስ ከምዚ ኢሉ ክኸፍኣ? ኣይ እስኺ፣ ወለዲ እኮ ሓንሳብ እንድሕር ኣፋንዮምኻ፣ ተፋቲሕካ እንድሕር ተመሊስካዮም፣ ከም ውላዶም ዘይኮነ፣ ከም ሰራሕተኛ ናይ ገዛ እዮም ዝርእዩኻ። ዋ፣ ከምኣ እያ? እወ ከምኣ እያ። ንኸምስሉ ኣብ ቅድሚ ሰባት ክምክሑ፣ ጠንጢንኪ ኣምጽኢ፣ ጓለይ ኣይትኸብደንን እያ እንዳበሉ በራዕራዕ ክብሉ ደኣ እምበር፣ ደሓርሲ ነዛ ክርእዩ ኢኻ የምጽኡ ኣለኻ። እዋይ ሰሉ ሽኮር፣ እዚ ኩሉ መልክዓስ ናበይ ከይዱ? በቃ ገጻ ማራ ተሸፊኑ። እውይ ኣነ፣ እዚኦምስ ወለዲ ድዮም ክበሃሉ? ሸዊተይ፣ ካብዚኣስ እታ ሕማቕ ሓዳርካ ኣይትሓይሽን? ደሓር ድማ ኣብ ገዛ ክርእየካ ዘዝመጸ ዘመድ፣ እንታይ ደኣ ገዛ ከይትኸዲ እንዲ ከይዱ ክሓተካ ከሎስ፣ ካብ ዝኸፍእ ሽቑረር ኣሎ ድዩ? እዚ ንባዕልኺ ኣየማዱን ዶ? ኩላ ዘዝተፋትሐስ ከምዚኣ እያ ትኸውን? እዋ፣ እንድዒ። ኩላ እኮ ተዘይበልና፣ 90 ሚእታዊት ግን ዕጫ እዚኣ እያ። ደሓር ከኣ ባዕልኻ መፍትሒ ናይ ገዛኻ ሒዝካ፣ ከም ድላይካ ትኣቱ፣ ኣስቤዛ ክትገብሪ ዝነበርክስ፣ ማማ፣ እንዳ ሽኮር ኣበይ ኣሎ? በርበረ ተወዲኡ ክትብሊ ከለኽስ፣ እዚ ንባዕሉ ኣይማዳን ድዩ? ሰብ ኢሎሞ፣ ሰብ ኢሎሞ። ኣታ ቆልዓ፣ ጽባሕ ዘይድገም ዘረባ ኣይትዛረብ። እዛ ቆልዓ ናይ ብሓቂ ዘይእምንቲ እያ ነይራ፣ ጥርጣረ ነይርካ እዩ። ተዛረብ። ሓቂ እንተሊካ ኣብ ዝብጻሕ ክንበጽሕ፣ ጭብጢ መጨባበጢ እንተሊካ ጠልጠል ከነብላ ኣብ ሕጊ። ሃየ ተዛረብ። እንታይ ኢኻ ተጨንቆ ዘለኻ? ኢልክ ሓቁን ፈረቓን ኩሉ ኣበራት ተኸሽሕ እዩ። ግልጽ በሊ። እሞ ንስኺ ኢኺ ከም ሰዓት ከምዚ ጌርክን ናብ መላእኽሲ፣ ኣኽፍኣያ ትብልዮ ዘለኺ። ታስቕ ነበል ግዳ። ነባ ኸይድካ ኣዋርዶ። እንታይ ከዋርዶ? ማይ? ኦፋይ። ቀዳማይ ጉዳይ ከይፈታሕና እንዶ ናትኩም ከይንደግም ትኺልኩም ናብ ቁም ነገር እተው። ስምዒ፣ ኣነ ነቲ ኣቦኣ ረኺበዮ ነይረ። እዛ ቆልዓ ከምዚ ትብልዎ ዘለኹም ኣብ ሓዳራ ዘይእምንቲ እንተኾይና፣ ኣነ እውን ፎእ ክብላ እየ ስለ ዝበለኒ እየ ዘዋጥሮ ዘለኹ። ሃየ ተዛረብ። ሃየ ተዛረብ። ዋ፣ ሕራይ እስኪ ተዛረብ። ንኹሉ ፈለጥተይ ኣብ መንገዲ ረረኺባ ፈራሕ እዩ፣ ምሽቲ እዩ፣ ጃጃዊ ኢላ ከተውርየለይ ጀሚራ። ኣነ ኸኣ ካብኡ ይትሕለፍ ኢላ ኣጸሊመያ። እውይ! ዋይ! ዋይ! እቲ ኩሉ ዝበልካኒ ዝጸለመ እዩ። ሓሶት እዩ። ሓሲኻ ሓሲኻኒ። ዋቱ ክንደይ ትሓስም። ዋ፣ ኣነ ኸኣ ዝፈለጥክዎ ነገር ዘይብለይ እምበር ብቴሌፎን ደዊለ ኣዋሪደያ። እ? መን ተዛረብያ ኢልኪ? እውይ! መን ደዊልና ኢልኪ? ናብዚ እንዳመጻኹ ከለኹ እታ ሊድያ መሓዛኣ ደዊላሲ ምስ ሸዊት ከም ዘረድኣታ፣ ከም ዝተረዳድኣ ኣረዲኣትኒ ንዓይ። ዋይ መርድእ፣ ወይ ኣነ ወደይ፣ ኣንታ ፈዊሳ ዶ ዘርሞ ዘርሞ ገይራቶ? ኣቲ ክልእ ስቕ በሊ። እዚ ናይ ስዑራት መመኽነይታ እዩ። ዋ፣ ኣታ ሕራይ፣ እዚ ናይ ተመስገን ዝበልካኒኸ? ዋ፣ ተመስገን ደኣ እሞ ሽም ስዋ ሓዋ እኳ እያ ኣውፂኣትሉ። እውይ! በስመ ኣብ። ኣሎ። ደምሳስ፣ ደምሳስ ኣይኮንኩን፣ ሮቤል እየ። እ? ሸዊተይ ደሓን ድያ? እንታይ ኮይና? ኣበይ ኣላ? ኣብ ሆስፒታል? እሞ እንታይ ደሓን ድያ? እቲ ጥዕናኣ እንታይ እያ? እቲ ዕሸልከ ደሓን ድዩ? እዋይ ተመስገን፣ ተመስገን። መጻኹ በሉ፣ መጻኹ፣ መጻኹ። ኣንታ ቆልዓ ደሓን ዲኻ? እንታይ ኮይና? ሸዊተይ እንድያ ክትሓርስ ሆስፒታል ኣትያ። ሸዊተይ? ሓመድ ክዕደ። ዋይ፣ ምስ ቆልዓ ኣይትምከር። ኣባ ቀሺ ከምዚ ምስ ረኣዩ ለከንቱ ጻመውከ ኤሳው ይብሉ። ሕጂ ድማ ለከንቱ ጻመውከ መብራት። ኦ፣ መዓስ ማማ ጥራይ፣ ኩላትና እምበር። ኣቲ ክሊ ናትኩም ግበሩ። ኣነ ሳላ ዓንዳይ ተኣሪመ። እሞ ሸዊተይ ከይትሓርሲ ኣነ ንሕክምና ኸይድ። እ? ኣብዘይ መዓልትኻ ነይሕረስ። ሕጅስ እዚ ናተይን ናትካን ምትህልላኽ ጥራይ ይተሓረስ። ሓቀይ እንድየ ደምሳስ? ደምሳስ፣ ጸላኢና ደምሰስ። ሸዊተይ ሽኮር፣ ከም ቀደምኪ ሮቢ ኢልኪ ጸውዕኒ። ሕራይ ሮቢ ሽኮር። ንዓናይ በል ተመረቐ። ሕራይ። እዋይ። በሉ ውላድኩም የርእየና። ኣሜን። ኣሜን። ሽም ናይ ውላድኩም ከኣ በብተራ ተውጽኡ ይግበርኩም። ሕራይ ዶ ሸዊተይ? ሕራይ፣ ሕራይ ባባ።